ዝብል ኣሎ፣ ኣብ ቁጽሪ 14 ሞት ይጓስዮም ዝብል ኣሎ ኣብኡ። መዝሙር 49። ካብኡ ክንርኢ ኢና። ቅድሚ ንእሽተይ ሃዋርያ ጳውሎስ ዝጽሕፍ ከሎ ንጢሞቴዎስ ከምዚ ኢሉ፣ እቲ ናይ ኣምላኽ ሰብ ንሰናይ ዘበለ ፍጹም ተዳልዩ፣ ንሰናይ ዘበለ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንተግሳጽ፣ ንትምህርቲ፣ ንምቕናዕ፣ ንጽድቂ ዝኸውን ንምእዳብ ይጠቅም እዩ ኢሉ ኣብ ሮሜ 15:4 እውን፣ ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልና፣ እቲ ቀደም እተጻሕፈ ዘበለ ኩሉ ንምህሮና እዩ እተጻሕፈ እዩ። እምበኣር ንእሽተይ ክንጽሊ ኢና። ኣምላኽና እግዚኣብሔር ንልብና ክትዛረቦ፣ ጎይታየ ብቓልካ ጌርካ ከተበርትዓና፣ ወኣምላኽ ምስትውዓልና ክትከፍቶ፣ ጽን ክንብል ክትረድኣና እግዚኣብሔር፣ ህጻናትና እኳ እዝኖም ከፊትካ እዚ ቃል ክተእትዎ፣ ጎይታየ ብሽም የሱስ ንጽሊ ኣለና። ኣቦ፣ ቃልካ ኣብ ልብና ይእቶ፣ ሓቅኻ ኣብ ልብና ይእቶ። ቃልካ ሓቂ እዩ፣ በቲ ሓቂ ቀድሶም ጽሑፍ እዩ። ዝቕድሰና ቃልካ እዩ። እግዚኣብሔር ኣቦ ዘጽንዓና ቃልካ እዩ። ኩሉ ቃልካ ሓቂ እሞ፣ ኩሉ ቃልካ ድማ ኣብ ልብና ይእትዎ። ብሽም የሱስ ኣሜን። ከምዚ ኢሉ ይጅምር፣ ኩልኹም እዚ ስምዑ ኢሉ። ኣብ ኩልኹም ኣህዛብ እዚ ስምዑ። እቶም ኣብ ዓለም እትነብሩ ኩልኹም፣ ሕሱራትን ክቡራትን፣ ሃብታማትን ድኻታትን ሓቢርኩም ጽን በሉ። ኣፈይ ጥበብ ይዛረብ፣ ሓሳብ ልበይ ከኣ ናይ ምስትውዓል እዩ። እዝነይ ናብ ምስላታት እደንን፣ ስዉር ፍልጠተይ እውን ብበገና እገልጽ ኣለኹ። እከይ እቶም ዝረግጹኒ ክኸበኒ ከሎ፣ ብመዓልቲ ጸገማ ንምንታይ እየ ዝፈርህ? እቶም ኣብ ገንዘቦም ዝውከሉ፣ ብብዝሒ ሃብቶም ከኣ ዝምክሑ ዘለዉሲ፣ ንሓዋሩ ክነብር ጥፍኣት እውን ከይርኢ፣ ሓደ እኳ ንሓዉ ዝብጀዎ፣ ጋር ነብሲ ንኣምላኽ ዝህበሉ የልቦን። ጋር ነብሶም ክቡር፣ ንዘለኣለም ከኣ ተሪፉ እዩ። ጠቢባን ከም ዝሞቱ፣ ዓሻን ደንቆሮን ሓቢሮም ከም ዝጠፍኡ፣ ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እዩ። ኣባይቶም ንዘለኣለም ምሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ። ንምድሮም በብስሞም ይሰምይዎ ኣለዉ እዩ። ግናኸ ሰብ ነተን ጠፋእ እንስሳ እዩ ዝመስል፣ ከቢሩ እኳ እንተሎ ኣይነብርን እዩ። እዛ መገዶምሲ ዕሽነቶም እያ፣ ደድሕሪኦም ዝመጹ ንባህሎም ይሰምርዎ። ከም ኣባጊዕ ኣብ ሲኦል ይነብሩ፣ ሞት ይጓስዮም። ንግሆ ቅንዓት ይገዝእዎም፣ ውቃቤኦም ኣብ ሲኦል ይጠፍእ። ማሕደር እውን የብሎምን። ኣምላኽ ግና ክቕበለኒ እሞ ንሱ ንነብሰይ ካብ ሲኦል ከናግፋ እዩ። ሰብ እንተሃብተመ፣ ክብረት ቤቱ እንተበዝሐ ኣይትፍራህ። ክብሩ ኣሰሩ ኣይወርድን እሞ፣ ምስ ዝመውት ገለ እኳ ኣይማላእን። ሽሕ እኳ ብህይወቱ ነፍሱ እንተ ኣመስገነ፣ ንርእስኻ ሰናይ እንተ ገበርካላ፣ ሰባት እውን እንተ ነኣዱኻ፣ ንስኻስ ናብቶም ከቶ ብርሃን ዘይረኣዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ ብኽብሩ እኳ ነተን ጠፍኣ እንስሳ እዩ ዝመስል ይብለና ማለት እዩ። ስለዚ መጀመርታ እዛ መዝሙር እዚኣ ናበይ ኢሉ ክጅምር ከሎ፣ ኩልኹም ኣህዛብ እዚ ስምዑ እዩ። ስለዚ ቃል እዚ ንኹሎም ኣህዛብ እዩ ማለት እዩ። ንሃብታማት፣ ንድኻታት፣ ንሕሱራት፣ ንኽቡራት፣ ኩሉ ዝተሰምዐ ኮይኑ ይስማዕ። እዚ ቃል እዚ ንኹሉ ሰብ ይምልከቶ ምዃኑ ኣብ ቀዳማይ ጥቕሲ ተዛሪቡ ኣሎ ማለት እዩ። ሕጂ ኣፈይ ጥበብ ይዛረብ፣ ሓሳብ ልበይ ከኣ ናይ ምስትውዓል እዩ። ስለዚ እንታይ ይብል ኣሎ? ጽን ክንብል ይዛረብ ኣሎ ማለት እዩ። ዝኾነ ሰብ ጽን ኢሉ ንኽሰምዖ እዩ ዝብል ዘሎ ማለት እዩ። ምኽንያቱ ዝወጽእ ዘሎ ቃል ናይ ምንታይ እዩ? ናይ ምስትውዓል ቃል ጥበብ እዩ። ኣሜን። ካብ ጥበብ ዝተበገሰ ቃል እዩ ማለት። ስለዚ ጽን ምባል ወይ ከዓ ልቢ ኢሎም ክሰምዕዎ እዮም ዝዛረቡ ዘለዉ። ምናልባት እዞም ሰባት መን እዮም ጽሒፎም እንተ ኢልና፣ ደቂ ቆራሕ እዮም ጽሒፎሞ ማለት እዩ። ናይ ቆራሕ ተዳሪናዮ ሲ ሙሴ ካብ ምድሪ ግብፂ ከውፅኦም ከሎ ንደቂ እስራኤል ኣብ መንገዲ ኣቦኦም ዝዓለወ እዩ ደቂ ቆራሕ ማለት እዩ። ስለዚ ቆራሕ ምስኦም ምስኡ ዝነበሩ ክመውት ከሎ ንሳቶም ግን እቶም ሰለስተ ደቁ ኣይጠፍኡን። ስለዚ እዮም ካብ ልዕሊ ዝኾነ ሰብ ሲኦል እንታይ ምዃኑ ዝርድእዎ ደቂ ቆራሕ ማለት እዩ። ምክንያቱ ኣቦታቶም ኣዘንቲዮምሎም እዮም። ኣቦኦም ብኸመይ ከም ዝጠፍኡ ኣቦኦም ይፈልጡ እዮም ማለት እዩ። ብህይወቱ ከለዉ ምድሪ ከም ዝወሓጠቶ እቶም 250 ይፈልጡ እዮም። ስለዚ ኣብ መዝሙሮም ተዛሪብናዮ መዝሙር ደቂ ቆራሕ ዝዝምርዎ 42፣ 45፣ 84፣ 87፣ 88 ብጣዕሚ ዘገርም መዝሙር እዮም ዘሚሮም ማለት እዩ። እግዚኣብሔር ጻድቕ ምዃኑ ተኣሚኖም ኣብ ኣቦና ብኸምዚ ጠፊኡ፣ ብኸምዚ ጠፊኡስ ኣይበሉን። ስለዚ ሲኦል ልክዕ ሓቂ ምዃኑ ኣጸቢቖም እተረድኡ ሰባት እዮም ማለት እዩ። ስለዚ ንዛረቦ ዘለና ናይ ምስትውዓል ቃል እዩ እሞ ጽን በሉ ክብሉ ከለዉ ንርኢ ማለት እዩ። እዝነይ ናብ ምስላታት እድንን፣ ስዉር ፍልጠተይ እውን ብበገና ክገልጽ ኣለኹ ኢሉ። በገና፣ ምኽንያቱ መዝሙር ዳዊት መዝሙር እዩ፣ ከምዚ ብዜማ ዝዝመር፣ ስለዚ በገና ዝብል ዘሎ ማለት እዩ። ሕጂ ስዉር ፍልጠት ይዛረቡ ኣለዉ ማለት እዩ። ጎይታ ኣብ ከምኡ ኢሉ ተዛሪቡ ኣሎ። ብምስላ ክዛረቡ እንከሎሲ፣ ካብ ዘለኣለም ተሰዊሩ ዝነበረ እዛረብ ኢሉ ማለት እዩ። ኣብ ማቴዎስ 13፣ የሱስ ነቶም እኩባት ህዝቢ፣ እቲ ብነቢ ኣፈይ ብምስላ ከፈት፣ እቲ ካብ ምስራት ዓለም ተሓቢኡ ዝነብር እነግር ተባሂሉ ዘሎ ምእንቲ ክፍጸም ኢሉሲ፣ እዚ ኩሉ ብምስላ ተዛረቦም እምበር፣ ብዘይ ምስላስ ኣይተዛረቦን ክንብል ከሎ ንሪኦ ማለት እዩ። ስለዚ እዝነይ ናብ ምስላታት እድህብ ከም ዘድህብ ክገብሮ እየ፣ ብበገናይ ድማ ተሰዊሩ ዝነበረ ምስጢር ክገልጽ እየ። ከምዚ እንዳበሉ ይጅምሩ ሽዑ ኣብ ፍቕዲ 5፣ እከይቶም ዝረግጹኒ ክኸበኒ ከሎ፣ ብመዓልቲ ጸገማ ንምንታይ እየ ዝፈርህ? እረ ንምንታይ እየ ዝፈርሕ ኢሎም ሕቶ መልክዕ ገይሩ ከቕርብ ከሎ ንርኢ። ብመዓልቲ ጸገማ፣ መዓልቲ ጸገማ ኩሉ ሰብ ገለ ሓደጋ ክወድቆ ከሎ፣ ጸላኢኡ ሓደጋ ክወድቆ ከሎ፣ ክፈርሕ ከም ዘይብሉ፣ ክፈርሑ ከም ዘይብሎም ይዛረቡ ብሕቶ መልክዕ። ስለምንታይ? ቀጺሉ ዘሎ ዝምልሶ እዩ ማለት። ስለዚ ንሳቶም፣ እከይ እቶም ዝረግጹኒ ክኸበኒ ከሎ ብመዓልቲ ጸገማ ንምንታይ እየ ዝፈርህ ክብሉ ከለዉ፣ እቶም ኣብ ገንዘቦም ዝውከሉ ብብዝሒ ሃብቶም ከኣ ዝምክሑ ዘለዉሲ፣ ንሓዋሩ ክነብር ጥፍኣቶም ከይርኢ ሓደ እኳ ንሓዉ ዝብጀዎ ጋር ነብሲ ንኣምላኽ ዝህበሉ የልቦን፣ ጋር ነብሶም ክቡር ንዘለኣለም ተሪፉ እዩ ክብል ከሎ፣ እንታይ እዮም ዝብሉ ዘለዉ? ግፍዒ ንግዜ እዩ። ኣብዚ ምድሪ ዝገፍዕ ሰብ ንግዜ፣ ንሓጺር ግዜ እዩ ማለት እዩ። እቲ ደቂ ቆርሓ እንታይ እዮም ዝርእዩ ዘለዉ? ንዝቕጽል እዮም ዝርእዩ ዘለዉ ማለት እዩ። ንቐጻሊ ንዝኸውን ግፍዒ ግዝያዊ ደኣ እምበር ነባሪ ከም ዘይኮነ ይዛረቡ ኣለዉ ማለት እዩ። ምኽንያቱ እቶም ከምዚ ዝገብሩ ዘለዉ፣ እቶም ገፋዕቲ፣ ደሓር መወዳእትኦም እንታይ ከም ዝኸውን ይፈልጡ እዮም። መወዳእትኦም ሲኦል ከም ዝኸውን፣ ንኣሕዋቶም እኳ ተበጅዮም ከድሕኑ ከም ዘይክእሉ እዮም ዝዛረቡ ዘለዉ ማለት እዩ። ንሓዋሩ ክነብር ጥፍኣት ከይርኢ፣ ሓደ እኳ ንሓዉ ዝብጀዎ የለን ክብሉ ከለዉ እንታይ ማለቶም እዩ? ኣብ እንግሊሽ ብፍላይ ከምዚ ኢሉ፣ "For the redemption of their soul is costly and it shall cease forever." ወይ ድማ ኣብ ኣሜሪካን ቨርዥን ከኣ፣ "For the redemption of his soul is costly and he should cease trying forever" ይብል ማለት እዩ። ምኽንያቱ ንሓዉ ክብጀዎ ዝኽእል፣ ካብ ሞት ከድሕኖ ዝኽእል፣ ካብ ጥፍኣት ከድሕኖ ዝኽእል የለን። ጋር ነብሲ ማለትሲ ሓደ ሰብ እንተ ደኣ ቀቲሉ ኣብ ክንዲ ነብሱ ዝወሃብ እዩ ማለት እዩ። ሕጂ ምናልባት ገንዘብ ክትህብ ትኽእል ኢኻ ኣብ ክንዲ ሰብ። ሰብ ቀቲልካስ ገንዘብ ክትህብ ትኽእል ኢኻ። ህይወቱ ግን ክትመልሳ ግን ኣይትኽእልን ኢኻ። ህይወት ክህብ ዝኽእል ኣምላኽ ጥራይ ማለት እዩ። ስለዚ ንሰብ ምናልባት ኣብ ቅድሚ ሰብ ጋር ነብሲ ክትህበሉ ትኽእል፣ እቲ ካብኡ ሓሊፍካ ግን ወላ ሓንቲ ክትገብር ኣይትኽእልን ኢኻ። ህይወት ክብር ስለ ዝኾነት መጽሓፍ ቅዱስ ከምዚ ኢሉ ኣብ ዘጸኣት 21፣ ጉድኣት እንተኾነ ግና ነብሲ ኣብ ክንዲ ነብሲ ክትህብ ኢኻ ኢልዎ። ወይ ድማ ካብ ሞት ዝግብኦ ቀታሊ ጋር ኢሉ ኣብ ዘኍልቍ 35 ከኣ ነብሲ ኣይትቀበሉ፣ ርግጽ ሞት ደኣ ይሙት ክብል ከሎ ንርኢ ማለት እዩ። ቅድም እንታይ ነይሩ? ነብሲ ዝቐተለ ይመውት። ምኽንያቱ ህይወት ክትትካእ ስለ ዘይትኽእል፣ እቲ ነብሲ ዝቐተለ ከም ዘለዎ እዩ፣ ነብሱ እዩ ዝፈዲ ማለት እዩ። እዚኣቶም ወዲ ኣምላኽ ግን እቲ ካብ ዘለኣለም ተሰዊሩ ዝነበረ ንነብስና ክህበና ዝኽእል፣ ነታ ጠፊኣ ዝነበረት ነብስና ክህበና ዝኽእል፣ ክብጀዋ ዝኽእል ምዃኑ ዘስተውዓሉ እዮም ዝመስሉ ማለት እዩ። መዝሙሮም እንታይ ይብሉ ኣለዉ? እቲ ካብ ዘለኣለም ተሰዊሩ ዝነበረ ምስጢር ይዛረቡ ኣለዉ ማለት እዩ። ካብ ዘለኣለም ተሰዊሩ ዝነበረ፣ ንሳቶም ካብ ዝዝምርዎ እኳሲ ንክንደይ ዓመት ተሰዊሩ? ክርስቶስ ድሕሪ ክንደይ ዓመት እዩ መጺኡ ማለት እዩ። ኤግዛክትሊ ክንጽብጽቦ ኣይንኽእልን፣ ግን ንነዊሕ ዓመት ተሰዊሩ ዝነበረ ወዲ ኣምላኽ ክግለጽ ከሎ እቲ ስዉር ምስጢር ኢና ንርኢ ማለት እዩ። ስለዚ ጠቢባን ኣብ ፍቕዲ 10 ከምዚ ኢሉ፣ ዓሻን ደንቆሮን ሓቢሮም ከም ዝሞቱ፣ ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እዩ ኢሉ። ኣባይቶም ንዘለኣሎም፣ መሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ። ንምድሮም ከኣ በብስሞም ይሰምይዎ ኣለዉ። ከቢሩ እኳ እንተሎ ኣይነብርን ኢሉ። እዚ ንምድሮም በብስሞም ይሰምይዎ ኣለዉ ማለትሲ ኣብዚ ፍጥረት ክንሪኦ ንኽእል ኢና። ቃኤል ንሰበይቱ ፈለጣ ኢሉስ፣ ደሓር ከኣ ሄኖክ ወሊዱ፣ ብስም ወዱ ነታ ከተማ ከም ዝሰመያ ንርኢ ማለት እዩ። ዘፍጥረት ምዕራፍ 4 ማለት እዩ። ካልእ፣ እቶም ናይ ኣምላኽ ሰባት ግን በንጻሩ፣ ዘፍጥረት 28:19፣ ቀዳማይ ሳሙኤል 7:12፣ ዘፍጥረት 22:14፣ ዘፍጥረት 32:30፣ እዚኦም እቶም ናይ ኣምላኽ ሰባት ከም በዓል ኣብርሃም፣ ያዕቆብ፣ ሳሙኤል ነቲ ቦታ እንታይ እዮም ዝሰምይዎ ነይሮም? እግዚኣብሔር ብዝገበረሎም፣ ምስ እግዚኣብሔር ብዝተሓዘ እዮም ነቲ ምድሪ ዝሰምይዎ ነይሮም ማለት እዩ። ኣብርሃም ከምዚ ኢሉ፣ እግዚኣብሔር ኣብ ከረን ይሕለ ኢሉ፣ እግዚኣብሔር ይርኢ ኢሉ፣ ሳሙኤል እውን እግዚኣብሔር ምስ ረድኦ፣ ኤበን ኤዘር ሰምይዎ ነቲ ቦታ ማለት እግዚኣብሔር ክሳዕ ኣብዚ ረድኣና እንዳበሉ፣ ያዕቆብ እውን ኣምላኽ ምስ ተራኸቦ፣ ገጽ ኣምላኽ ርእየ ኢሉ፣ ገጽ ንገጽ ርእየ ንኣምላኽ ኢሉ ጴኒኤል ሰምይዋ። ጴኒኤል ማለት ገጽ ኣምላኽ ማለት እዩ። ኣብ ዳዊት ሓደ ሓደ ግዜ ከተማ ዳዊት ይብልዋ እዮም ንየሩሳሌም፣ ግን ዳዊት ግን ባዕሉ ብስሙ ክትጽዋዕ ኣይገበረን፣ ብስሙ ኣይጸውዓን። ጸሓፍቲ ዳሎም ከምኡ ዝብሉ እምበር፣ ሕጂ እንታይ ክብል ደልየ፣ ናይ ኣምላኽ ሰብ ኩሉ ግዜ ኣብ መጽሓፍ ቅዱስ ተዛሪብናዮም ዝገብርዎ ኩሉ ንኣምላኽ ክብሪ ዝህብ ነገር እዩ፣ ምስ ኣምላኽ ዝተኣሳሰረ እዩ ማለት እዩ። ስለዚ ምሳሌ 11፣ ብመዓልቲ ቁጥዓ ሃብቲ ኣይጠቅም፣ ጽድቂ ግና ካብ ሞት የናግፍ ኢሉ ማለት፣ ካብዚ ተበጊሶም እዮም ከዓ እዞም ዘመርቲ ከምዚ ኢሎም ዝዝምሩ ዘለዉ ማለት እዩ። ገንዘብ ከም ዘየድሕን፣ ሃብቲ ከም ዘየድሕን፣ ፈጺሙ ንሰብ ክብጀዎ ከም ዘይክእል፣ ህይወት ሰብ ክዕድግ ከም ዘይክእል፣ ህይወት ሰብ ማዕረ ክንደይ ክብርቲ ምዃና ዝተረድኡ ሰባት እዮም ነይሮም ማለት እዩ። ሓደ ንህይወት ንነብሲ ሰብ ክብጀዋ ዝኽእል ወዲ ኣምላኽ ጥራይ። እዞም ሃብታማት ኣብ ዘለዉ ሲ ብምሉኡ ንብረቶም ተሸይጡ ህይወት ሰብ ክዕድጉ ኣይክእሉን እዮም ማለት እዩ። ህይወት ሰብ ክዕድጋ ዝኽእል መን እዩ? ክርስቶስ ወዲ ኣምላኽ ጥራይ ማለት እዩ። ስለዚ መሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ። ሰብሲ እንታይ ይኸውን? እቲ መሬታዊ ሰብ ንዘለኣለም ከም ዝነብር ኮይኑ እዩ ዝስምዖ ማለት እዩ። ኣብ ውሽጡ ብርቱዕ ስሕተት ኣለዎ ማለት፣ ንኣምላኽ ዘይፈልጥ እንተ ደኣ ኮይኑ ሰብ ዝመውት እውን ኣይመስሎን እዩ ማለት እዩ። ጽባሕ ንግሆ ክጠፍእ ምዃኑ ከም ዝርሳዕ እውን ኣይሓስቦን እዩ ማለት እዩ። ስለዚ ኣብ ወላ የስተውዕሎ እምበር ከምዚ ሞት እንተ ደኣ ተረዲእካ፣ ሲኦል እንተ ደኣ ተረዲእካ፣ ፍርዲ እንተ ደኣ ተረዲእካ ሲ ከም ድላይካ ክትከይድ ኣይትኽእልን ኢኻ። ኣብ ቅድሚ እግዚኣብሔር ከም ድላይካ ክትከይድ ኣይትኽእልን ኢኻ ማለት። ስለዚ እዚኣቶም ግን እንታይ ኣለዎም ኢሉ ሓሳቦም ሲ ንዘለኣለም ከም ዝነብሩ እዮም ዝፈልጡ ኣብቲ ውሽጢ ልቦም ማለት እዩ። ወላ ኣብ መክብብ 3:11 ከምኡ ይብል እዩ። ንዘለኣለም ከም ዝነብር ሰብ ይፈልጥ እዩ፣ ግን ምስትውዓሉ ግን ይድፈን ማለት እዩ። ስለዚ ንእግዚኣብሔር ከየኽብርዎ፣ ንኣምላኽ ከየኽብርዎ ከም ድላዮም ይመላለሱ ማለት እዩ። ስለዚ እቲ ተፈጥሮኣዊ ሰብ ወይ ከዓ መሬታዊ ሰብ ወይ ድማ ከም ድላዩ ዝኸይድ ሰብ እዩ እዞም ሞት ዝጓስዮም ኢልዎ ዘሎ ኣብ ፍቕዲ 14 ተዳሪናዮም፣ እዛ መገዶም ዕሽነቶም እያ ኢሉ። ድሕሪኦም ዝመጹ ንባህሎም ይሰምርዎ ኢሉ። ከም ኣባጊዕ ኣብ ሲኦል ይነብሩ። ሞት ይጓስዮም፣ ንግሆ ቅንዓት ይገዝእዎም፣ ውቃቢኦም ኣብ ሲኦል ይጠፍእ፣ ማሕደር እውን የብሎምን ኢሉ። ሞት ይጓስዮም ማለት ሞት ይጓሲ፣ ለከ ሞት ይጓሲ፣ ከምዚ ብኡ ኣቢሉ ኸዓ ንዘለኣለም ናብ ሲኦል ይወስዶም ማለት እዩ። ሞት ማለት ካብ እግዚኣብሔር ምፍላይ ማለት እዩ። ካብ ኣምላኽ ዝፈሊ መንገዲ ዘበለ መወዳእቱ ናብ እንታይ ዝወስድ? መወዳእቱ ናብ ሲኦል እዩ ዝወስደካ ማለት እዩ። ስለዚ ሞት ይጓስዮም ክብል ከሎ ካብ ኣምላኽ ርሒቖም ይመላለሱ ማለት እዩ። ወይ ከዓ ከም ፍቓድ ርእሶም ከም ድላዮም ይመላለሱ ማለት እዩ። መወዳእትኦም ከ እንታይ ይኸውን? ውቃቢኦም ኣብ ሲኦል ይጠፍእ ኢልዎ ኣሎ ማለት እዩ። ኣብ መዝሙር 50 ከምዚ ይብሎ፣ ብልዒ ከም ክዳን ክበልዖም እዩ ኢልዎ ኣሎ ማለት እዩ። ጌታ ብዛዕባ ሲኦል ክዛረብ ከሎ ሲ ሓስቡ ዘይጠፍእ ሓዊ ድማ ዘይጠፍእ ኢሉ ገሊጽዎ ኣሎ ንሲኦል ማለት እዩ። ዘለኣለማዊ ምዃኑ፣ ዘለኣለማዊ ምጥፋእ ምዃኑ ገሊጽዎ ኣሎ ንሲኦል። ስለዚ ገለ መገዲ ናይ ከምዚኦም ዝበሉ ሰባት ኣብ መዝሙር 10 እንተ ደኣ ርኢናዮ፣ ካብ ከምዚኦም ክድሕን ዝጸለዮ ጸሎት ሓደ ምስኪን እንተ ደኣ ርኢናዮ፣ መዝሙር ምዕራፍ 10 መዝሙር ዳዊት ከምዚ ኢሉ፣ እግዚኣብሔር ስለምንታይ ደኣ ትርሕቕ፣ ብዘመን ጸበባ እትኽወል? ረሲእ ብትምኒት ልቡ ይጅሃር፣ ንገፋዒ ይምርቖ፣ ንእግዚኣብሔር ይንዕቆ ኣሎ እሞ፣ ንጥቑዕሲ ብትዕቢት ረሲእ ይስቀሎ። በቲ ዝሓስብዎ ውዲት ይተሓንኩሉ፣ ኩሉ ሓሳባት እቲ ረሲእ ኣምላኽ የልቦን እዩ፣ ብትዕቢቱ ኸኣ ኣይምርምርን እዩ ይብል ኣሎ እዩ። ኩሉ ሓሳባት እቲ ረሲእስ እንታይ እዩ? ኣምላኽ የልቦን። ኣብ ውሽጡ ኩሉ ግዜ እንታይ እዩ ዝብል? ኣምላኽ የልቦን ዝብል ኣለዎ ማለት እዩ። መገድታት ኩሉ ግዜ ይፍድፍዳ። ፍርድታትካ ንዕኡስ ኣዝዩ ልዕል ዝበለ እዩ። ንኹላቶም ተቐናቐንቱ ጺቕ ይብለሎም እዩ። ብልቡ ከቶ ኣይክናወጽን፣ ካብ ወለዶ ንወለዶ ክፉእ ኣይመጸንን ይብል ኣሎ እዩ። ኣፉስ መርገምን ጥልመትን ዓመፃን መሊኡ እዩ። ኣብ ትሕቲ መልሓሱ እከይን ጥፍኣትን ኣሎ። ኣብ ናይ ዓድታት ሸጓሹግ የድቢ፣ ኣብ ሕቡእ ስፍራ ንንጹህ ይቐትሎ። ኣዒንቱ ንመስኪን ይስልዮ። ከም ኣንበሳ ኣብ ዱሩ ኣብ መሕቢኡ ይጸናቶ። ንመስኪን ክዕምጥሮ የድቢ፣ ንመስኪን ብመጻወዲ ስሒቡ ይዕምጥሮ። ስለዚ ድንጋጽ ዝበሃል የብሉን ማለት እዩ። ጉብጥ ኢሉ ይደንን፣ መሳኪን ከኣ ኣብ መንጎ ኣጽፋሩ ይወድቁ። ከምዚ ናይ ባሕሪ ኣራዊት ገይሩ እዩ ዝገልጾ ዘሎ ማለት እዩ። እዚኦም እንታይ እዮም ሰባት እዮም? ከምዚ ዝረሓቑ ጌርኩም ኣይትቁጸርዎም ማለት እዩ። ሰብ እንተ ደኣ ንኣምላኽ ዘይፈልጥ ኮይኑ ከምዚ እዩ ማለት እዩ። ንሰብ ክትፈልጦ ደሊኻ እንታይ ኢኻ ትገብሮ? ወንጌል እናነገርካ፣ እናነገርካ፣ እናነገርካ ተምጺእካዮ፣ ንኣምላኽ ዘይፈልጥ ኮይኑ ብጣዕሚ ዝናደድ ሽዑ ይሓርቕ፣ ይቑጣዕ ማለት እዩ። ናይ ውሽጡ ይወጽእ። ኣንለስ ንክርስቶስ ዘይተቐበለ እምበር ኣብ መንገዱ ዝጸንሐ ዘበለ ሰብ እናጥፍአ ክኸይድ ወላ ሓንቲ ሽግር የብሉን ማለት እዩ። ነገስታት ምድሪ ንሪኦም ኣለና። ኣብ ቅድሚኦም ዝጸንሐ ዘበለ እናኣለዩ እናቐተሉ እዮም ዝኸዱ ማለት እዩ። ስለዚ ወእግዚኣብሔር ተንስእ ኢልዎ ሽዑ፣ ወኣምላኽ ኢድካ ኣልዕል ንጥቑዓት ኣይትረስዓዮም ኢሉ። ስለምንታይ ረሲእ ንኣምላኽ ዝንዕቆ? ብልቡ ኸኣ ኣይክትምርምርን ኢኻ ዝብሎ። ንስኻ ርኢኻዮ ኣብ ኢድካ ምእንቲ ክትሕዞስ ንጻዕርን ሓዘንን ትቕልበሉ ኢኻ እሞ፣ መስኪን ንነገሩ ናባኻ ይውፍዮ። ረዳኢ ዘኽታም ንስኻ ኢኻ። ንቕልጽም ረሲእ ስበሮ፣ ንእኩይ ረሲእ ምድሪ ክሳዕ ዘይትረኽባ ኣጥፍኣዮ። እግዚኣብሔር ንዓለም ዘለዓለም ንጉስ እዩ፣ ኣህዛብ ኣብ ምድሩ ጸኒቶም እዮም ኢሉ። ወእግዚኣብሔር ኢሉ ሽዑ፣ መሬታዊ ሰብ ንምግፋዕ ከይቅጽል፣ ንዘኽታምን ንጥቑዕን ክትብይነሎምሲ፣ ነእዛንካ ተድንነን፣ ንሃረርታ ትሑታት ትሰምዖ፣ ንልቦም ተበርትዖ ኢኻ ኢሉ። ኣብ 58 ኢሳያስ ተዳሪእናዮ፣ ንመበለት ተጣብቖላ፣ ንድኻታት ኢሉ ብብዝሒ ከምኡ ኢሉ ይነግሮም ማለት እዩ። እቲ ኣነ ዝደልዮ ዓይነት ጾም እንዳበለ እውን ደቂ እስራኤል ይዛረቦም ማለት እዩ። ከም ሰልሰላ ርእስኻ ምድናን ዘይኮነሲ፣ ንማእሰር እከይ ምፍታሕ እዩ እቲ ኣነ ዝደልዮ ዓይነት ጾም እንዳበለ ኣብኡ ንማእሰር እከይ ምፍታሕ፣ ንማእሰር ኣርዑት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ዘበለ ኩሉ ምስባር ዶ ኣይኮነን? ጌዳኻ ንጥሙይ ክትመቅል፣ ነቶም ተሰዱ ድኻታት ናብ ቤትካ ክትእቱ፣ ዕሩቕ እንተ ርኢኻ ክትከድኖ፣ ካብ ስጋኻ እውን ከይትሕባእ ዶ ኣይኮነን? ካብ ስጋኻ ከይትሕባእ ማለት ካብቶም ኣዝማድካ ከይትሕግዞም ኢልካስ ከይትሕባእ። ከም ዝገብር እዩ እቲ ኣምላኽ ዝደልዮ ማለት እዩ። ኣሜን። ስለዚ እዚኣቶም ንሪኦም ዘለና ግን ጠቕሊሎም ካብዚ ዓይነት ህይወት ዝረሓቑ ሰባት እዮም ማለት እዩ። ኣብ እዚኦም እዮም እቶም ሞት ዝጓስዮም ሰባት ማለት እዩ። እቶም ብመንገዲ ሞት ዝመላለሱ ኣብዚ ምድሪ ዘለዉ ሰባት ሞት ዝጓስዮም ኢልዎ ዘሎ ከምዚኣቶም ዝበሉ ሰባት እዮም ማለት እዩ። ስለዚ እቲ መገድታት ኩሉ ግዜ ይፍድፍዳ፣ ፍርድታትካ ንዑስ ኣዝዩ ልዕል ዝበለ እዩ። ንኹሎም ተቓወምቲ ይቐብለሎም፣ ልቡ ከቶ ኣይክናወጽን እዩ። እቲ ልቡ ዘይምንዋጹ ብገዛእ ትዕቢት እምበር ኣብ እግዚኣብሔር ተወኪሉ ኣይኮነን ማለት እዩ። መጽሓፍ ቅዱስ ግና ምሳሌ 28 እንታይ ኢሉ? ኩሉ ግዜ ዝፈርህ ሰብ ብፁዕ እዩ፣ ልቡ ዘትርር ግና ኣብ መከራ ይወድቕ ክብል ከሎ ንሪኦ ማለት እዩ። መን እዩ ብፁዕ? እቲ ኩሉ ግዜ ዝፈርህ። ኣብ ቅድሚ መን ዝፈርህ? ኣብ ቅድሚ እግዚኣብሔር ዝፈርህ ሰብ ኩሉ ግዜ ንሱ እዩ ብፁዕ ኣብ ቅድሚ ኣምላኽ ማለት እዩ። ስለዚ እዚኣቶም ግን እንታይ ኢሎም? ከም ኣባጊዕ ኣብ ሲኦል ይነብሩ፣ ሞት ይጓስዮም። ከም ኣባጊዕ ማለት ነቲ ናይ ዘይምስትውዓሎም ንኽገልጽ እዩ። መሳኪን ስለ ዝኾኑ ዘይኮነስ፣ እንታይ ደኣ ብምስትውዓል ደረጃ ግን ምስ ኣባጊዕ ይምደቡ ማለት እዩ። ምኽንያቱ ነቲ ኣምላኽ ዝገበሮ ኣየስተውዓሉን፣ ንግብርታት ኣምላኽ ኣየስተንትንዎን እዮም፣ ንምኽሪ ኣምላኽ ፈጺሞም ቁሊሕ ኣይብልዎን እዮም ማለት እዩ። ስለዚ ንግሆ ቅኑዓት ይገዝእዎም፣ ንግሆ ቅኑዓት ይገዝእዎም ክብል ከሎስ፣ ምኽንያቱ ንዳሕራይ ዝሓይሽ ንመን እዩ? ነቲ ንእግዚኣብሔር ዝፈርህ እዩ። ንጽባሕ ዝሓይሽ ንመን እዩ? ነቲ ንእግዚኣብሔር ዝፈርህ ሰብ እዩ ማለት እዩ። ደሓር መወዳእትኡ እቶም ደቂ ኣምላኽ ትንሳኤ ስለ ዘለዎም ማለት እዩ። ኣብ 15 ዝቕጽል ከምዚ ኢሎም ኣዚሞም፣ ኣምላኽ ግና ክቕበለኒ እሞ ንሱ ንነፍሰይ ካብ ኢድ ሲኦል ከናግፋ እዩ። ስለዚ እዚ ዘማራይ ወይ ድማ እዞም ዘመርቲ ደቂ ቆራሕ እንታይ እዮም? ቀንዲ ነገር ኣድህቦም ኣብ ምንታይ እዩ ዘሎ? ብዛዕባ ሲኦልን ምድሓንን ካብ ሲኦል ምምላጥን እዮም ዝዛረቡ ዘለዉ ማለት። ኣብ ህይወት ሰብ እቲ ቀንዲ ነገር ሲ ኣምላኽ ንሰብ ብዓብየ ዝገበረሉ እንታይ እዩ? ካብ ሲኦል እዩ ከድሕኖ እምበር ካብዚ ምድራዊ ነገር ጎይታ ኣብ ስብከቱ ብዙሕ ዳርኢናዮ ዝጠቕሶ ነገር እንተ ደኣ ነይሩ ሲኦል ዝብል ብዙሕ ግዜ ጠቒስዎ ኣሎ ማለት እዩ። ሓቂ ምዃኑ ሲኦል፣ መንግስቲ ኣምላኽ ከኣ ሓቂ ምዃኑ። ምኽንያቱ ሎሚ ዳርጋ ከምዚ ክትሰምየሉ እውን ኣይደለካን እዩ፣ ከም ሲኦል ማለት እዩ። ሲኦል ግን ሓቂ እዩ። ዋላ እዞም ህፃናት ክፈልጥዎ ሓቂ እዩ። ኣምላኽ ከኣ ቀንዲ ዝደሊ እንታይ እዩ? ካብዚ ክንድሕን እዩ ዝደሊ ማለት እዩ። ካብቲ ናይ ዘለኣለም ሞት፣ ካብቲ ናይ ዘለኣለም ጥፍኣት ደኣ እምበር፣ ካብዚ ናይ ምድሪ ወረ ውግእን ወዲ ውግእን እውን ኣይኮነን። ብቐንዱ እግዚኣብሔር ዝደልየና ካብ ዘለኣለም ሞት ክንድሕን እዩ ዝደልየና ማለት እዩ። ስለዚ እዚ ሓቂ እዚ ክኣትወና ይግብኦ ማለት እዩ። ሓቂ ሲኦል ከም ዘሎ፣ ጥፍኣት ከም ዘሎ፣ መንገዲ ጸልማት ከም ዘሎ፣ ንዘለኣለም ምጥፋእ ከም ዘሎ፣ ንዘለኣለም ካብ ኣምላኽ ምፍላይ ከም ዘሎ፣ እዚ ሓቂ እዚ ኣብ ውሽጥና ክኣቱ ዘለዎ ማለት እዩ። ደድሕሪ እዚ ኣብዚ ሕጂ በዚ ግዜ ንሰምዖ ዘይኮነስ፣ በቃ ከምኡ ንዘለኣለም ምጥፋእ ኣሎ። ኮፍ ኢሉ ከሎ፣ እቲ ሃብታምሲ ኣብ ቤቱ ኮፍ ኢሉ ከሎስ ናብ ሲኦል ክኸይድ እዩ ማለት እዩ። ንዕኡ እኳ ይኸፍእ ማለት እዩ። እቲ ብጭንቂ ዘሎስ፣ መቸም ድኻ ኩሉ ግዜ ናብ እግዚኣብሔር እዩ ዘእዊ። እግዚኣብሔር ከዓ ጠበቓ መበለት፣ ኣቦ ዘኸታማት፣ ጠበቓ እቶም ድኹማት እዩ ማለት እዩ። ነቲ ድኹምሲ እግዚኣብሔር ከማን ኣለዎ ማለት እዩ። ስለዚ እቲ ዝዓበየ ምድሓን ኣብ ውሽጥና ክኣቱ ዘለዎ፣ ኣብ ከባቢና ዘሎ እውን ክንጽልሎም ዝግባኣና እንታይ፣ እዚ ሓቂ እዚ ኣብ ልብና ክኣቱ ኣለዎ። ጥፍኣት ከም ዘሎ ኣብ ልብና ክኣቱ ኣለዎ። ንዘለኣለም ምጥፋእ ከም ዘሎ ኣብ ልብና ክኣቱ ኣለዎ ማለት እዩ። ሽዑ ክንጽሊ ንኽእል ኢና ማለት እዩ። ተረዲእና ብዛዕባ ምድሓን ክንጽሊ ንኽእል፣ ክንሓልን ንኽእል ኢና። ብዛዕባ እቲ ኣብ ከባቢና ዘሎ ሰብሲ፣ ብዛዕባ እቶም ዓሌትና ስድራና እኳስ ክንሓልን ንኽእል ኢና። ስለዚ ሰብ እንተሃብተመ እዩ፣ ክብረት ቤቱ እንተበዝሕ ኣይትፍራሕ። ክብረቱ ኣሰር ኣሰሩ ኣይወርድን። እሞ ምስ ዝመውት ገለ እኳ ኣይማላእን። ቀደም ግብፃውያን ሰብ ክሞት ከሎ፣ ብፍላይ ነገስታት ክሞት ከሎ እንታይ እዮም ዝገብሩ? ጊላ ከይተረፈ ብህይወት ምስኡ ይቐብርዎ ነይሮም ማለት እዩ። ክትንስእ እሞ ከገልግሎ ይኣይ ማለት እዩ። ኣዋርኡ ከይተረፈ ምስኡ ይቐብርዎ። ግን ከምኡ ዲትና ናይ ብሓቂ ትንሳኤ ግን ኩሉ ሰብ ክትንስእ እዩ። ገለ ንፍርዲ ጸልማት ክትንስእ እዩ፣ ገለ ኸዓ ንትንሳኤ ምስ ወዲ ኣምላኽ ንኽነብር ክትንስእ እዩ ማለት እዩ። እምበር ምትንሳእ ኣይተርፍን። ትንሳኤ ኣሎ ናይ ግድን ማለት እዩ። ሽዑ እኳ ብህይወቱ ነብሱ እንተኣመስገነ ኢሉ፣ ሽዑ ርእስኻ ሰናይ እንተገበርካላሲ፣ ሰባት እውን እንተነኣዱኻ፣ ንስኻስ ናብቶም ከቶ ብርሃን ዘይረኣዩ ዓሌት ኣቦታትካ ክትከይድ ኢኻ ኢሎ። ምስትውዓል ዘይብሉ ሰብ። ሕጂ እዚ ብዛዕባ መን እዩ ክዛረብ ጸኒሑ? ብዛዕባ እዚ ምስትውዓል ዘይብሉ ሰብ እዩ ዝዛረብ ዘሎ ማለት እዩ። ከዛ ኣብ መጀመርታ እንታይ ኢልና መእተዊ ተዛሪብና ነይርና? ንመን እዩ ጽን በሉ፣ ንመን እዩ ስምዑ ኢልዎም ነይሩ? ንድኻታት፣ ንሃብታማት፣ ንሕሱራት፣ ንኽቡራት፣ ንኹላቶም ማለት እዩ። ወላ ንህፃናት ከዓ ማለት እዩ። ስለዚ እዚ ቃል እዚ ንትምህርትና ንኹልና እዩ ዝጠቅም ማለት እዩ። ንትምህርትና ንኹልና እዩ ዝጠቕመና ማለት እዩ። ኣብ ጉዕዞና ንሕና እውን ክንጥንቀቕ ስለ ዝግባኣና ማለት እዩ። ብመሰረት ቀዳማይ ጴጥሮስ 1:18 እንታይ ኢሉ? ምድሓንሲ ካብቲ ከንቱ ዝኾነ ናይ ኣቦታት መንገዲ እዩ ምድሓን ማለት እዩ። ከንቱ ዝኾነ ናይ ኣቦታት መንገዲ ማለት ንኣምላኽ ዘይትፈልጠሉ መንገዲ ማለት እዩ። ከም ባህልኻ፣ ከም መንገድኻ፣ ብደም እቲ ክቡር ደም ክርስቶስ ደኣ እምበር፣ በቲ ከንቱ ዝኾነ ናይ መንገዲ ናይ ኣቦታትኩም ኣይደሓንኩምን ኢልዎም ማለት እዩ። እቲ ምድሓን ብገዛእ ርእሱ ካብቲ መንገዲ ኣቦታትካ ኢኻ ትድሕን ማለት እዩ። ካብቲ መንገዲ ዓሌትካ ክኸድዎ ዝጸንሑ ኢኻ ትድሕን። ቀዳማይ ጴጥሮስ 1:18፣ 19 ከንብባ ደስ ይብለኒ ማለት እዩ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር፣ ብጠፋእ ነገር ብብሩር ወይ ብወርቂ ከም ዘይደሓንኩም ትፈልጡ ኢኹም ክብሎም ከሎ ንርኢ ማለት እዩ። ስለዚ ብሩር ወይ ወርቂ ንሰብ ከድሕኖ ኣይክእልን እዩ ማለት እዩ። ሓደ ሃብታም ሰብ ንሓደ ክብጀዎ ኣይክእልን እዩ። ጋር ነብሲ ክኸፍለሉ ይኽእል እዩ፣ ሓደጋ እንተ ኣጋጢሞ፣ ነታ ነብሲ ግን ከውጽኣ ኣይክእልን፣ ነታ ነብሲ ግን ክመልሳ ኣይክእልን። ንነብሲ ከድሕና ዝኽእል እግዚኣብሔር ጥራይ እዩ። ከምኡ ፈሊጡ ኸዓ ኣምላኽ ገዛእ ህይወቱ፣ ገዛእ ህይወት ወዱ ሂብና ማለት እዩ። ስለዚ እቲ ምድሓን ካብቲ ከንቱ ዝኾነ ንብረት ኣቦታትኩም፣ ንሕና እውን ከንቱ ዝኾነ ብዙሕ ንብረት ኣቦታት ነይርና እዩ ማለት እዩ። እቲ ምድሓንና ካበይ? ካብቲ ከንቱ መንገዲ ኣቦታትና ኢና ድሒንና ማለት እዩ። ስለዚ እቲ ናብቲ ብርሃን ዘይረኣዩ ኣቦታትካ ክትወርድ ኢኻ ዝብል ኣብዚ ንዓና እንታይ ይኸውን ኣሎ? ይሰዓር ኣሎ ማለት እዩ። ምኽንያቱ ንክርስቶስ ፈሊጥና ኢና፣ ብክርስቶስ ድሒንና ስለ ዝኾንና ማለት እዩ። ስለዚ ሞት እንታይ እዩ? ከም ጓሳ ከም ዝኾነ ርኢና ኣብዚ ማለት ሞት ከም ዝጓሲ፣ ካብ እግዚኣብሔር ፈልዩ ከም ዝጓሲ፣ ኣብ ገለ ናይ ከነኣን፣ ናይቶም ህዝቢ ከነኣን ዝነበሩ ቀደምቲ ዲቫይን ሞት ዝበሃል ጣዖት ነይርዎ ማለት እዩ። ከምኡ ሽሙ እቲ ኣምላኽ ንባዕሉ ማለት እዩ። ሞት ትግርኛ ጥራይ ትመስለኒ ነይራ፣ I don't know፣ ሕጂ ግን ከምኡ ዝብል ጣዖት እውን ነይሩ ማለት እዩ። ስለዚ ሞት ዝጓስዮም እዚኣቶም ዓይነት ሰባት እዮም ማለት እዩ። ስለዚ ከምዚኣቶም ዓይነት ሰባት ኣብ ዙርያና መሊኦም እዮም። መጽሓፍ ቅዱስ እንታይ ኢሉ? ኣብ ምሳሌ 24:11 ነቶም ናብ ሞት ዝጉተቱ ኣናግፎም ኢሉ። ነቶም ሰንከልከል እናብሉ ናብ ማሕረዲ ዝኸዱ ኸዓ ኣይትሕደጎም ክብል ከሎ ንርኢ ማለት እዩ። ናበይ? ነቶም ናብ ሞት ዝጉተቱ ኣይትሕደጎም። ሓዲግካዮም ኣይትኺድ፣ ገዲፍካዮም ኣይትኺድ። ነቶም ሰንከልከል እናበሉ ናብ ማሕረዲ ዝኸዱ ድማ ኣይትሕደጎም እዩ። ምኽንያቱ ማሕረድቶም ንዘለኣለም ማሕረድትኻ ስለ ዝኾነ ማለት እዩ። ስለዚ ንዓና እዚ መልእኽቲ እንታይ እዩ ዝህበና? ከምዚ ብወንጌል ንኽንነቅሕ ጥራይ እዩ መልእኽቲ ክህበና ዝኽእል ማለት እዩ። ኣብ ዙርያና ዘለዉ ስለ ስድራና፣ ስለ ዓሌትና ክንነቅሕ። እዚ ሓቂ እዚ ክኣትወና በቃ ከምቲ ኣነ ባዕለይ እዚ ሓቂ እዚ ክኣትወና ውሽጠይ ይደሊ ማለት እዩ። ተረዲእኒ። ከምዚ ንስለ ናይ ኣእምሮ ፍልጠት ዘይኮነስ ክትጽሊ ከለኻ ካብ ልቢ ምእንቲ ክትጽሊ ተረዲእካ ማለት ኮይኑ ኣብ ቅድሚ እግዚኣብሔር ክትጽልን ከተማልድን ምእንቲ ማለት እዩ። ክብሪ ንኣምላኽ ይኹን። ንእሽተይ እግዚኣብሔር ምስትውዓል ክህበና፣ ኣእምሮ